زازات يقول لي الرية إذا غيح بحري معرت عمقته صفعاته كوينو تفكال بعدن كذبك عماتي بتغلب السيخلو عبكر سمريت كي خاطو هاسوي بلالو والله رياي زخبركم تقاتلتي بحرنا ميديا أبزر لكم سلام عنا نتمنىكم لهم عنتي بحدف لي صحف حيزلكم قريبا لهم لهم حيزي قريبا لكم صحف نايبل تقلنا سلفي نقلتا معالتات أخي بعد حر مقبارو مقلتي أو تشيلو سلازي انتناتون مقلتي بمحرنيا سلوزغوني كمزلو بتقرنيا تورجمي أنا كقربو لكم يوالتي سلازي نزم مقلت إذا خصوم أخلقون كن أبقمت توازل لكم حدا كناتات تقراي انتاي مسلالو كلاي كناتات أمحرا انتاي مسلالو كمون كل الأوروميا كناتات كمي مسل نزي أبقمت اتيخم أمرهم سيلكم يخم نزي مقلت خصومو زقباء مالتي سلازي عمج أرشاء تزوهاب زلو مقلتي تحسو انتا عينت بروباغاندا مخانو بقليلو كننزبو نخيرينا نعوز ملكة تنتانون كالمعالتي كنزاربو لنا سلازن اللهم معنتقن تي توهاب مقلتي نتوام حرنيا ريتشمعو أورا تحسو انتاي مخانو كمزلو ترجمة أوربو لهم عليتي نزقات عمي كبرات خطاتلت مدب بحرنا ميديا نعبيت نايزا تكالنا لما نايزا ميديانا سابسكرايب لايك شير تقوبرقا بتحتنا تصوع مالتي سلازي أبتي مقلتي جمري مالتي كافت أم أكال سلف بلتسقنا كاب إسران حموشين كساب إسران شدشين ميازيا قلتشين إسران حموشين كالاي مدوب أخيبؤو أب أديس أبا أكايدو أبزي أخيبا بزعبا هلو كناتات إثيوبيا مالت بوليتيكاوي قطباوي محبراوي دبلوماسياوي قدايات بزرزر تملكيتو إثيوبيا أب كلتشين إسران حموشين كاب تسفان أب تجبت أبرهان نمسيغار أب كلتشين سالاسان ناي أفريقيا ناي بلتسقنا أبنت كونيا أب كلتشين أربعان دما علماوي أرأيا ناي بلتسقنا قدكون رأيا عود كمزخون حيزاتو زلا مرحب ودنا بلتسقنا هياو مسكريو دحر خلاي مدب قبائي بلتسقنا حيالو دبلوماسياوي بوليتيكاوي عوتات تجبيتو مالو مستوادا درتي بوليتيكاو سلفتات بب درجو زقبر ملزابات أب تاريخ إثيوبيا أب حدش بوليتيكاوي مدرخ آتينا ألنا بجاكا أب حانت كلل كاب سترفا كلن كللات أجندان هاقراو من مخار زغون تأكيبو ألو منقستي ببوان زغربوم ناي سلام صوحيت تتغيموم مسعودكم إيدوم زهبو تقومتي بركيتوم ناب ناي سلام ما أدزيتي زموصو عطقات ببوانو وسيخوم إذا دما منقستي حقنا مخبار عقمو انداغول بته مص كمزلو زريو مس سوماليا زنبرنا شجر بسلام بديبلوماسياو مغدي زازيمنايو علنا ኢትዮጵያ ዝቅርበቶ ናይ ባሕሪ ኣፍደገ ሕቶ ካብ ግዜ ናብ ግዜ ዓለም ለኻዊ ተቐባልነቱ እናዓዘዘ ይመጽእ ኣሎ ኢትዮጵያ ምስ ዓለማዊ ትካል ማዕከን ገንዘብ ዘለዋ ርክብ እናተመሓሸ መጽኡ ብኡ መጠን ዝግበረላ ሓገዝ ወሲኹ ተደላይነት ኢትዮጵያ ኣብ ዓለማዊ መድረኽ ወሲኹ ዲፕሎማሲያዊ ርክባትና ብኩሉ ኣንፈት ዕብየት ኣርዩ ቁጠባና በቲ ዝተለምናያ መደብ መሰረት ኣብዚ ዓመት ጠቕላላ ቁጠባዊ ዕብየት ኢትዮጵያ 8.4 ሚእታዊት ከዓቢ ትጽቢት ኣሎ በብጽላቱ ክርአ ከሎ ኣብ ሕርሻ ብ6.1 ሚእታዊት ኣብ ኢንዳስትሪ ብ12.8 ሚእታዊት ኣብ ማኒፋክቸሪንግ ብ12 ሚእታዊት ኣብ ኮንስትራክሽን ብ12.3 ሚእታዊት ኣብ ወሃብቲ ኣገልግሎት ድማ ብ7.1 ሚእታዊት ከዓቢ ምዃኑ ተገምጊሙ ናይ ዝሓለፈ 9 ኣዋርሕ ጠቕላላ ኣታዊ ናይ መንግስታዊ እቶት ምስ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ ብ134 ሚእታዊት ብልጫ ኣርዩ ናይ ወፃኢ ዕዳ ምስ ጠቕላላ እቶት ናይ ውሽጢ ሃገር ክረአ እንከሎ ናቱ ብጽሒት ናብ 13.7 ሚእታዊት ወሪዱ ኣሎ ናይ ወፃኢ ከም ሰደድ ዝሽየጡ ቀንዲ ናይ 6 ዓይነት ፍርያት ምስ ዝሓለፈ ዓመት ክወዳደር ከሎ ካብ 82
ክሳብ 386 ሚእታዊት ወሰኽ ኣርዩ ሩዝ ስርናይ ፍረታት ቡን ቆፅሊ ሻሂ ኣብ ኣፍሪቃ ኢትዮጵያ ኣብ ቀዳማይ ደረጃ ከስረዓ ዝግበር ዘሎ ፃዕሪ ፍረ ይህብ ከም ዘሎ ተረጋጊጹ ዝኸበርኩም ሓለፍትን ኣባላት ብልጽግና ዝኸበርካ ህዝብና ናይ ማይክሮ ቁጠባ ምምሕያሻትና ነቶም ትሑት እቶት ዘለዎም ዜጋታት ናይ ናብራ ጸቕጢ ክፈጥረሎምን ኣገዳሲ ዝኾነ ናይ ደገፍ መምርሒታትን ኣውፂና ነተግብሮም ከም ዘለና ፍጻሚ ኮሚቴ ገምጊሙ ንድኹዒ 6.1 ቢልዮን ብር ንሴፍትኔት 41.2 ቢልዮን ብር ንነዳዲ 60 ሚልዮን ብር ንመድሃኒት 3.5 ቢልዮን ብር ንዘይቲ 6.1 ቢልዮን ብር ንደሞዝ 38.4 ቢልዮን ብር ድጎማ ጌርና ኣብ ዝሓለፈ ትሽዓተ ኣዋርሕ ጥራሕ ን344,790 ሰባት ንወፃኢ ሕጋዊ ናይ ስራሕ ዕድል ሂብና ኣብ ውሽጢ ሃገር ድማ ንልዕሊ 3 ሚልዮን ሰባት ናይ ስራሕ ዕድል ፈጢርና ናይ ርሕቀት ናይ ስራሕ ዕድላት ብቁፅሮም እንዳወሰኹ መፅኦም ናይ መንግስቲ ናይ ልምዓት ትካላት ብሓድሽ ኣተሓሳስባ መገድን ተሃድሶ ገብራ ብምኽኣልን ውፅኢት ምርካቡን ንኻልኦት ኣርኣያ ኮይኑ ከም ዘሎ ተገምጊሙ ናይ ኢትዮጵያ ወፍሪ ብጠቕላላ ኣብዚ እዋን እዚ 1.5 ትሪልዮን ብር በፂሑ ምስ ናይ ዝሓለፈ ዓመት 9 ዋርሕ ኣፈጻጽማ ተመሳሳሊ እዋን ክነጻጸር ከሎ ናይ ሎም ዓመት ብ86 ሚእታዊት ወሰኽ ኣብ እቶት ተረኺቡ እዚ መንግስቲ ናይ ሃገር ሃብቲ ብዝግባእ ተረዲኡ ኣብ ዝግባእ መዓላ ስለ ዘውዓሎ ዝተረኸበ ዓወት ምዃኑ ተገሊጹ ተጠራቃሚ ናይ ወፃኢ ሸርፊ ምስ ዝሓለፈ ዓመት ተመሳሳሊ ግዜ ክነጻጸር ከሎ ናይ 203.99 ሚእታዊት ዕብየት ኣርዩ ናይ ባንክ ቁሙጥ ገንዘብ ልዕሊ 3 ትሪልዮን በፂሑ ኣሎ ናይ ዝሓለፈ 9 ዋርሕ እቶት ናይ ወፃኢ ሸርፊ 5 ቢልዮን በፂሑ ምስ ተመሳሳሊ ግዜ 9 ዋርሕ ናይ ዝሓለፈ ዓመት ክነጻጸር ከሎ ብ150.39 ሚእታዊት ዕብየት ኣርዩ ኣብ ዝሓለፈ 8 ኣዋርሕ 473.9 ቢልዮን ብር ልቓሕ ካብ ንግዳዊ ባንክታት ተዓዲሉ እዚ ምስ ዝሓለፈ ዓመት ተመሳሳሊ ግዜ ክረአ እንከሎ ብ61 ሚእታዊት ዕብየት ኣርዩ ካብዚ ዝተዋሃበ ልቓሕ ንናይ ብሕቲ ትካላት 76.6 ሚእታዊት ተዋሂቡ እዚ ዝተገብረሉ ምክንያት ናይ ብሕቲ ትካላት ኣብ ቁጠባ ሃገር ግቡእ ተረአን ከበርክታ ብዝተሓንፀፀ ፖሊሲ መሰረት ብምግባር እዩ ዲጂታል ኣብ 2030 ዕውት ንክኸውን ዝስራሕ ዘሎ ስራሕ ዕውት ኮይኑ እዩ ናይ ኢንተርኔት ተጠቃምነት 50.2 ሚልዮን ሰባት ናይ ሞባይል 86.6 ሚልዮን በፂሑ ናይ ቴሌብር 52.56 ሚልዮን ካብኡ ንላዕልን በፂሑ ኣሎ ዲጂታል ፋይናንስ ንሕብረተሰብ ፍትሓዊ ኣጠቃቅማ ንምርግጋፅ ኣብ ዕብየት ቁጠባ ልዑል ርክብ ክህልዎ እንዳሰራሕና ኢና ኣብ ዝሓለፈ 9 ኣዋርሕ ጥራይ ብዲጂታል 7.73 ቢልዮን ብር ተቆጢቡ 26.77 ቢልዮን ብር ልቓሕ ብዲጂታል ተዋሂቡ ናይ 12.51 ትሪልዮን ብር ዝዋግኡ ብመገዲ ዲጂታል ናይ ዕድግን መሸጣን ስራሕ ተኻይዱ ናይ ህዳሴ ዲጋ ህንፀቱ 98.66 በፂሑ ኣሎ ዲጋ ኮሻን ኣይሻን ሳላን ናይ ፀዓት መመንጨዊ ብመሰረት ተወጠነ ግዜ ብፅቡቅ ይቕፅል ከም ዘሎ ተገምጊሙ ናይ ቢሾፍት ዓለምለኸ መዕርፎ ነፈርቲ ህንፀት ንናይ ጽባሕ ኢትዮጵያ ኣብ ግምት ብምእታው ቅድመ ምድላዋት ይግበር ኣሎ ናይ ኮሪዶር ልምዓት ኣብ ኣዲስ ኣበባ ኣብ 8 ናይ ኮሪዶር ቦታታት ብሃገር ደረጃ ድማ ኣብ 65 ከተማታት ዝትግበሩ ዘለዉ ተስፋ ዝህቡ እዮም ብዙሓት ናይ መስኖ ዲጋታት ናብ መፈጸምቶም እንዳበፅሑ እዮም ካብቶም 9 ዝህነፁ ዘለዉ ዲጋታት ቶም 6 ህንፀቶም ልዕሊ 75 ሚእታዊት በፂሑ ትምህርቲ ንወለዶ ብዝብል ቴማ 82 ቢልዮን ብር ብሓገዝ ተኣኪቡ ኣሎ ብጠቕላላ 6815 ኣብያተ ትምህርቲ ኣብ መላእ ሃገር ተሃኒፆም ኣሎ ነባራት ኣብያተ ትምህርቲ ዓቕመን ንምጉልባትን ንምሕያሽን ብኹናት ኣብ ዝተጎድአ ከባቢታት ናይ ኣብያተ ትምህርቲ ንምፅጋንን ዝግበር ዘሎ ፃዕሪ
ንመጻኢ ወለዶ ተባሂሉ ዝህነጽ ዘሎ እዩ። ኣብ ግዜ ሕርሲ ዘጋጥም ዝነበረ ሞት ኣዴታትን ህፃናትን ጎዲሉ ናይ ኢትዮጵያ ቱሪዝም ተበጻሕነት ናይ ስፖርት መዘናግዒታት ብቁፅሮምን ዓይነቶምን እንዳወሰኹ ይመፁ ኣለዉ። ኣብ ዝተፈላለዩ ከተማታት ዝህነፁ ዘለዉ ዓለም ለኸ ብቕዓት ዘለዎም ስታድዩማት ኣብ ኣጋ ምዝዛም በፂሖም ኢትዮጵያ ዓበይቲ ናይ ኣፍሪቃ ፀወታታት ከተእንግድ ዘውፅኣቶ መደብ ዕዉት ምዃኑ ዘረጋግፅ እዩ። ኣብ ዝሓለፈ 9 ኣዋርሕ 66 ዓለም ለኻዊ ትሕዝቶ ዘለዎም መደባት ተኻይዶም ኢትዮጵያ ብበጻሕቲ ቱሪስት ቀዳሚት ናይ ምዃን ገጻ ትምርሻ ኣላ። ናይ ኢትዮጵያ ተፈጥራዊ፣ ባህላዊ፣ ታሪኻዊ፣ ሃይማኖታዊ ፀጋታት ምስ ዓለም ከነላል እንተበቂና ኢትዮጵያ ብቱሪዝም ኣብ ቅድሚት ትስራዕ እያ። ኣብ ዝሓለፈ 9 ኣዋርሕ ካብ ዝተሰርሑ ደስ ኪሎም ዝነበሩ ኣፍረይቲ ትካላት ስራሕ ከም ዝጅምሩ ጌርና ነቶም ካብ ደገ ንእትዎም ዝነበርና ብናይ ውሽጢ ሃገር ምህርቲ ንትክኦም ኣለና። እቶት ናይ ዓድና ኣኻዕቢትና ኣብ ዓመት ካብ ሓደ ግዜ ንላዕሊ ናይ ሕርሻ ምህርቲ ንሓፍስ ስለ ዘለና ናብ ወፃኢ ንልእኮም ምህርቲ እናወሰኸ ይኸይድ ኣሎ። ስለዚ እቲ ናይ ዩኒፎርም ፅገና ውፅኢቶም ትልምታትን ብዕውት መንገዲ ይቕፅል ኣሎ። ካብዚ ብምብጋስ ነፍስና ንምኽኣል መደባት ኣብ ፅቡቕ ይቕፅል ኣሎ። ንኣብነት 9 ክልላት ዘድልየን ሰብኣዊ ሓገዛት ባዕለን ክሽፍና በቂዐን ኣለዋ። ኣብ ዝሓለፈ 5 ዓመታት እቲ ካብ ወፃኢ ንሓቶ ዝነበርና ሰብኣዊ ሓገዛት ብ86 ሚእታዊት ጎዲሉ ረድኤት ምፅያንን ኣፍራይነት ምጉልባትን ከም ባህሊ ይውሰድ ኣሎ። ዝኸበርኩም ናይ ብልፅግና ሓለፍትን ኣባላትን ዝኸበርካ ህዝብና እዚ ዓወታት ናይ ጉዕዞ መጀመርታ እምበር መወዳእታ ኣይኮነን፣ መባራት እምበር ፍጹም ኣይኮነን። እዞም ዓወታትና ሒዝናያ ዘለና መንገዲ ዕውት ከም ዝኾነ ኣብ ሓደ በሪኽ እምባ ዝተወልዐ መብራህቲ እዩ። ንዝበለፀ ናይ ስራሕ ወኒ ዘለዓል ድማ እዩ። እዞም ስራሕናዮም ፖለቲካውን ቁጠባውን ፀጥታውን ፅገናውን ለውጢ ኣብ ትካላትና ኢትዮጵያ ካብቲ ኣትያቶ ዝነበረት ናይ ህላዊ ሓደጋ ወፂያ ናብ ዘተኣማምን ህላወ ተሰጋጊራ ንመንግስቲ ብሓይሊ ክጉልብጡ ዝሃቀኑ መደባቶም ፈሺሉ እዚ ሕጂ ሃኒፅናዮም ዘለና ዘተኣምን ዓቕሚ ቁጠባና ናብ ዝተማለአ ምምሕያሽ በፂሕና ኣለና። እዚ ድማ ንጉዕዞ ቁጠባናን ምርግጋፅ ብልፅግናን ሓድሽ ምዕራፍ እዩ። ምዝዛም ናይ ህዳሴ ሓፅቢ ናይ ኣፍ ደገ ባሕሪ ሕቶ ኣብ ከባቢና ዓብይ ዲፕሎማስያዊ ኣጀንዳ ክንፈጥር ኣኽኢልና ኣሎ። ካብዚ ምብጋስ ሃገርና ኣብ ከባቢና ካብ ምክልኻል ናብ ፀላዊት ሃገር ኣሰጋጊርዋ ኣሎ። እዚ ለውጢ ንሃገርና ካብ እግሪ ተኽሊ ናብ ዱልዱል ቁመና ኣሰጋጊርዋ ይርከብ። መንግስቲ ብልፅግና ብዝፈጥሮ ዓቕሚ ነቶም ናይ ፀረ ለውጢ ሓይልታት ኣብ ምድኻምን ንገብሮም ናይ ፅገና መደባት ዓለምለኻዊ ተቐባልነት እንዳረኸቡ ብምኻሎምን ንመንግስቲ ብሓይሊ ንምግንጣል ዝግበር ዓውዓውታ ዋጋ ከምዘይብሉ ብደረጃ ሃገር ርጉፅ ኮይኑ ኣሎ። በብእዋኑ ብሰላም ኢዶም ዝህቡ ቁፅሮም እንዳወስኸ ብምኻዱ ናይዚ መርኣያ እዩ። በቲ ሓደ ወገን እዞም ሓፊስናዮም ዘለና ዓወታት ከነስፍሖም ክንድርዖምን በቲ ካልእ ወገን ድማ መፃልያታት ማእከላይ ዘመን ንነፍስና ሓራ ክነውፅኦም ይግባእ። ሓንቲ ሃገር ካብ ፖለቲካዊ ምስጋር ወፅያ ናብ ቀፃሊ ፖለቲካዊ ምርጋእ ቅድሚ ምእታዋ ኣብ ዘሎ ግዜ በቲ ዝተረኽበ ዓወት ተዘናጊዖም ረፈጥ ናይ ምባል ዝምባሌ እዩ። እዚ ሓደገኛ መድረኽ እዩ። ናይ ሃገርና ቁጠባ ናብ ዕብየት ገፁ ዝኸይ ዘሎ እምበር ኣብ ዘተኣማምን ዕብየት ኣይበፅሐን። ኣብ ሕርሻ፣ ኢንዳስትሪ፣ ናይ ከተማ ልምዓት፣ ማዕድን፣ ናይ ሰደድ ምህርቲ፣ ኣገልግሎታት ዲጂታል ኢትዮጵያ ወዘተ ብዘርኣናዮም ዕብየት ንለውጢ እንተሰሪሕና ኣበይ ከም ንበፅሕ ሓበርቲ እዮም። ኣብ ናይ መጨረሻ ዓላማ ገና ኣይበፅሐናን፣ ግን ናይ ፖለቲካዊ ባህልና እንዳተለወጠ እዩ። ይኹን እምበር ስልጡን ፖለቲካዊ ባህሊ ገና ኣይሃነፅናን። ናይ ፀጥታ ትካልና እንዳተወደበን እንዳማዕበለን ይኸይድ ኣሎ፣ ግን በቲ ንኢትዮጵያ ዘድልየ ዓቕሚ ገና ኣይበፅሐናን። ፖለቲካዊ ድሌታትካ ብሓይሊ ምትግባር ፋሽኑ ግዜ ዝሓለፎ ኮይኑ ኣሎ። ይኹን እምበር ገና ካብ ፖለቲካውን ማሕበራውን ባህላውን ጠቕሊሉ ኣይወፀን። ናይ ሲቪል ሰርቪስ ፅገና ለውጢ ገና ኣብ ምጅማሩ እዩ ዘሎ። ዕዳና ዋላ እንተጠቃለለ ካብ ዝባና ገና ፈፂሙ ኣይተለቐቐን ዘሎ። ናህሪ ዋጋ ክንቋፀሮ እንተፀዓርና
ክብሪ መነባብሮ ድማ ገና ከነቃልሎ ኣይከኣልናን። ስለዝኾነ ኣብ ናይ ዓወት ጫፍ ዝበፅሓና መሲልና ኣብቲ ናይ ማእከላይ ዘመን መፃውድያ ከይንተሓዝ ኣመራርሓን ኣባላት ብልፅግናን ብንቕሓትን ትኩረትን ክቃለሱ ኣባላት ተፈጻሚት ኣካል ብልፅግና የተሓሳስቡ። ንመፃውድያ ማእከላይ ዘመን ካብ ዝፈጥሩ እቶም ቀንዲ ብዓወት ምስካር፣ ሽግር ተለማሚትካ ከም ልሙድ ውሳድ፣ ሃገራዊ ራእይ ገዲፍካ ኣብ ቀሕርሕንቲ ምእታው፣ ሽግራት ናይ ህዝቢ ኣብ ግዚኡ ብግቡእ ዘይምፍታሕ እዮም። ስለዚ እዞም ሽግራት ሕማማት ማእከላይ ዘመን ከየምፁልና ብዝግባእ ንቃለሶም። ዝኸበርኩም ሓለፍትን ኣባላት ብልፅግና፣ ዝኸበርካ ህዝብና፣ ዝንቡዕ ታሪክ ከይፈጠርና ሃገራዊ ሓርበኝነት ክንፈጥር ብዝግባእ ከነስርፆን ኣለና። ናይ ህዝብና ሽግር በብደረጅኡ ኣብ ግዚኡ ክንፈትሖ ኣለና። ምህርትን ውፅኢት ምህርትን ኣኻዕቢትና ንክብሪ መናብሮ ህዝብና ምላሽ ክንህቦ ኣለና። ናይ ፀላእትና ዕጥቅን ብረትን ኣጉል ኣተሓሳስባታትን ኣብ ትሕቲ ቁፅርና ክነእትዎ ኣለና። ካብ ንፀላእቲ ዘቃልዑና ኣሰራርሓ ክንቁጠብ ኣለና። ናይ ሓለፍቲ ስርሖም ምፍታሽ ምፅራይን ንስራሕና ሙቹ እዩ ዝገብሮ። ተወፋይነትን ቆራፅነትን ብምውሳኽ ምንባብን ምውሃድን ምምዕባል ሕብረ ብሔራዊ ሓድነት ዝፈጥሩ ሃገራዊ ረብሓ ዘኽብሩ ኢትዮጵያዊ ብልፅግና ዘረጋግፁ ኣተሓሳስባታት ብዘይተቆጠበ ፃዕሪ ኣብ ከባቢና ከነስርፅ ክንሰርሕ ኣለና። ኣብ እዋን ክራማት ብወለንታ ናይ ዝሰርሑ ስራሓት መደባት ውጥን ምድላው ናይ ሓምላይ ፕሮግራም ኣብዚ ዓመት በቲ ተመዲብሉ ዘሎ ህዝቢ ብንቕሓት ክዋሳእ ካብ ሕጂ ጀሚርና ብትግሃት ክንሰርሕ እላቦ። ንምህርቲ ዘድልዩ መሳርሒታት ማሽነሪታት ኣብ ግዚኡ ኣብ ቦትኡ ድሉው ክኸውን ሓንቲ መሬት ከይተሓሰብ ጾማ ክትሓድር የብልናን። ፍልልያት ብሰላም ብዝሰልጠነ መንገዲ ብምፍታሕ ናይ ፅገና ሪፎርም ለውጥታትና ንምዕዋት ንዘጋጥሙና ዕንቅፋታት ኣሊና ናይ ኢትዮጵያ ብልፅግና ዕውት ንምግባር ናይ ብልፅግና ፈጻሚ ኮሚቴ ንኣመራርሓን ኣባላት ብልፅግና ንተወዳደርቲ ሰልፍታትን ንመላእ ህዝቢ ኢትዮጵያን ፃውዒት የቕርብ ብምባል እዮም ዛዚሞሙ። ስለዚ ክቡራት ተኸታተልትና እዚ እቲ መግለፂ ናይ ብልፅግና እዩ። እዚ ዘብለጭልጭ ናይ ብሓቂ ዘብለጭልጭ ኣብ ባይታ ዘየለ ዓወታት እንዳበሉ ዝገልፅዎ ንህዝቢ ንምድጋር ተባሂሉ ዝመፅእ ዘሎ እዩ። ምክንያቱ እተን ቀንዲ ክልላት ዝበሃላ ክልል ትግራይ ሕጂ ኣብ ከመይ ኩነታት ኣላ? ኣብኡ እንታይ ይስራሕ ኣሎ? ዋላ ሓንቲ ኣብ ክልል ኣምሓራ ብኩናትን ወደ ኩናትን ዝናወጠሉ ዘሎ ከባቢታት እዩ። ክልል ኦሮሞ ተወሲድና እውን ርግኣት ስለዘየለ ብዙሓት ወፈርቲ ብዘጋጥሞም ናይ ምጭዋይ ኩነታት ነቲ ስራሕ ከገዲፎሞ ከዱ ኣለዉ። ብዋሕዲ ናይ ወፃኢ ሸርፊ ትካላቶም ዓፂኦም ዝኸዱ ብዙሓት እዮም። ሕጂ እዞም ኩሎም ሽግራት ኣብዚ ከይተገልፁ ብልፅግና ዓወት ንዓወት ኮይነ እዩ ዝብለና ዘሎ። ስለዚ ክቡራት ተኸታተልትና ንኹም ኢለ ኣቐዲመ ነዚ ክትሰምዖ ከለኹም ኩሉ ግዜ ኣእምሮኹም ንክልል ትግራይ፣ ንክልል ኣምሓራ፣ ንክልል ኦሮሞ ኣብ ቅድሚኹም ኣምፂኹም ኢኹም ነዚ መግለፂ ዝሰምዕዎ። ስለዚ ብልፅግና እዚ ዘውፅኦ መግለፂ ኣነ ክሪኦ ከለኹ ብልፅግና ብተግባር ዘይኮነሲ ብልፅግና ብቁፅሪ ዲጂታል ቁፅሪ ከምድላይ ካብ ቁፅሪ ብዝክሰኩዑ ትኽእል ኢኻ መን ዶ ከረጋግፆ ዝረጋግፆ እኮ የለን። ስለዚ ዝመስሎም ቁፅርታት ትክለዉ ሕጅስ 8.4 ሚእታዊት ጠቕላላ ዕብየት ናይ ኢትዮጵያ ክረጋግፅ ኢሉ መይና ኢትዮጵያ ኢኻ ትብላ መጨረሻ። ክልል ትግራይ ኢትዮጵያ ኣይኮነት እንድያ፣ ክልል ኣምሓራ ኢትዮጵያ ኣይኮነን ድዩ፣ ክልል ኦሮሞ ኢትዮጵያ ኣይኮነን ድዩ። እዞም ሰለስተ ክልላት እዮም ከዓ እቶም ወሰንቲ ክልላት ብዙሕ ንጥፈታት ዝካየደሎም እዚኦም እዮም። ስለዚ እዚኦም ብሰንኪ ሕፅረት ናይ ሰላም ኩሉ ንጥፈታት ደስኪሉሉ ኣብ ዘሎ እዋን ኣብ ኢትዮጵያ 8.4 ሚእታዊት ዕብየት ክረአ ኢልካ ምግላፅ ኣላ ሓንቲ ኪኖን ህዝቢ ምድንጋር ወይ ጃህራ ካልእ ትርጉም ይብሉን። ስለዚ ከምዚ መገልጢ ዝገልፆ ካልእ እቲ ናይ ኢትዮጵያ ልምዓት ሜይቢ ኣነ ብኣዲስ ኣበባ ትልካዕ ከይትውሉ እየ ዝብል። ምክንያቱ እቲ ናይ ኮሪዶር ልምዓት ዝብሉ ንሱ ኣብ ኢትዮጵያ ዝገብሮ ንኣዲስ ኣበባ ማስዋብ ምምልካዕ ንኣዲስ ኣበባ ተባሂሉ ብዙሕ ስራሕ ይስራሕ ዘሎ። ስለዚ እዚ ቦታ እዚ ከም ኢትዮጵያ ይግለፅ ኣሎ ማለት እዩ እምበር ንኩሉ ኢትዮጵያ ኣብ ግምት እንድሕር እቲኻ ኣብ ኢትዮጵያ ሳበናይ ቦታ እዩ ሰላም ዘሎ ኢልካ ሕጂ ክዛረብ ትኽእል የለን።
ስለዚህ ሲቲ መግለጺ ንዓይ ከም ናይ ፋሽን ወይ ከዓ ንምድንጋር ተባሂሉ ዝውሃብ መግለጺ ገይረ ዝሪኦ ብወገንኩም ከመይ ኢኹም ትሪእዎ? ስለዚ ኣብቲ ናይ ኮሜንት ዝብል ኣብኡ ሓሳብኩም ክትገልጹ ለይ ከዓ ብትሕትና ሓትት ደጊመ ደጋጊመ ከዓ ንዕብየት ናይዛ ሚድያና ከዓ ሳብስክራይብ ሼር ላይክ ክትገብሩ ከዓ ብትሕትና ሓተኩም። ስለዚ እዚኣ እንዳበልኩ መደበይ ዓፂ ኣለኹ። ብሩኽ ምሸት ቻው። እዘዛቲ ኩለይ እረየ እዚ ቀይሕ ባሕሪ ማዕረት ዕምቆቱ ስፍዓቱ ኮይኑ ተፈቃል ባዕድን ክዝብህግ ዓማጺ በትኽለብስ ይኽሎ ኣብ ከርሲ መሬት ክኸኣቱ ሃሰው ይብላሉ ወላይ ወላርየ